ሩስያ ካብ ማእከላይ ምብራቕ ዝተረኽበ ዘይተጸበየቶ ወርቃዊ ዕድል። ኣብ ማእከላይ ምብራቕ ዝተባባዕ ዘሎ ወጥሪ ንዓለም ዘይኮነስ ንሩስያ ሓድሽ ናይ ቁጠባ ገጸ በረኸት ኮይኑላ ኣሎ። ኲናትን ሕንፍሽፍሽን ኣብ ዝነገሰሉ ግዜ፣ ዋጋ ነዳዲ ሰማይ ዓሪጉ ኣብ ዘሎ እዋን፣ ሩስያ ብዘይተሓስበ መንገዲ ናይ ዕዳጋ ዋና ተዋሳኢት ኮይና ትርከብ። ምንጪ እቲ መኽሰብ እንታይ እዩ? ምስሕሓብ ቀረብ ነዳዲ ብሰንኪ እቲ ኣብ ማእከላይ ምብራቕ፣ ኢራንን ስዑዲ ዓረብን ዘሎ ዘይርጉእ ኩነታት፣ ዓለምለኻዊ ዋጋ ነዳዲ ብከቢድ ይንህር ኣሎ። ናይ ኣንፈት ለውጢ፣ ቅድሚ ሕጂ ካብ ሃገራት ዓረብ ነዳዲ ክዕድጋ ዝጸንሓ ሃገራት ኤውሮጳን ኣፍሪቃን፣ ሕጂ ውሕስነት ንምርካብ ብግዲ ናብ ሩስያ ገጸን ይጥምታ ኣለዋ። ዘይተሓስበ መኽሰብ፣ ሩስያ ነዚ ኣጋጣሚ ተጠቒማ ነዳዲ ብውሑስ መንገዲ ምብራቕ ቢልዮናት ዶላራት ተወሳኺ መኽሰብ ትእክብ ኣላ። ኣብ መወዳእታ፣ መኽሰብ ብኻልእ መንገዲ ከም ዝበሃል፣ እቲ ኣብ ሓደ ሸነኽ ዘሎ ህውከት ንሩስያ ዓቢ ናይ ቁጠባ ትንፋስ ኮይኑላ ኣሎ። ሩስያ ነዚ ጂኦ-ፖለቲካዊ ጸወታ ብብልሓት ትጥቀመሉ ትርከብ። ኲናት ማእከላይ ምብራቕ ናብ ዝለዓለ ጥርዙ በጺሑ። ኣብ ዞባ ማእከላይ ምብራቕ ዝተወልዐ ግጭት ናብ ናይ ምሉእ ዞባ ኲናት ተሰጋጊሩ ኣብ ዘለወሉ እዋን፣ ስዑዲ ዓረብ ምስ ሕቡራት ኢማራት ዓረብ ዘለዋ ምሉእ ደገፍን ሕብረትን ገሊጻ። እቲ ዝኸውን ዘሎ፣ ኢራን ኣብ ልዕሊ ከተማ ዱባይ ናይ ድሮን መጥቃዕቲ ድሕሪ ምፍናዋ እዩ። ቀንዲ ነጥብታት እቲ እዋናዊ ኩነታት። መጥቃዕቲ ዱባይ፣ ኢራን ነቲ ኣብ ዓለም ዝነውሐ ህንጻ ዕላማ ዝገበረ ዘሰንብድ ናይ ድሮን መጥቃዕቲ ፈንያ። እዚ ድማ ንቁጠባዊ ቱሪዝም ማእከል እታ ሃገር ዝተላእከ ንጹር መልእኽቲ እዩ። ወተሃደራዊ ምንቅስቓስ፣ ስዑዲ ዓረብ ምስ ኣሜሪካ ብምዃን ኣብ ልዕሊ መንግስቲ ኢራን ቀጥታዊ ወተሃደራዊ ስጉምቲ ንምውሳድ ድልውቲ ምዃና ኣፍሊጣ ኣላ። ኦፕሬሽን፣ ልዕሊ 40 ናይ ኣሜሪካ ነፈርቲ ኲናት ነቲ ሓበራዊ ወተሃደራዊ ስጉምቲ ንምሕያል ናብቲ ከባቢ ይጓዓዛ ኣለዋ። ክፍተት መሪሕነት፣ እዚ ኩሉ ዝኸውን ዘሎ ላዕለዋይ መራሒ ኢራን ኣያቶላህ ኻሜኒ ኣብ ቴህራን ብዝተፈጸመ መጥቃዕቲ ከም ዝተቐትለ ካብ እስራኤል ዝወጹ ጸብጻባት ኣብ ዘረጋገጸሉ ዘሎ እዋን እዩ። ዕጽዋ መስመር ባሕሪ፣ ኢራን ነቲ ንንግዲ ነዳዲ ኣገዳሲ ዝኾነ መስመር ሆርሙዝ ብምዕጻዋ፣ ስዑዲ ዓረብን ኢማራትን ሓበራዊ ናይ ባሕርን ኣየርን ግብረ መልሲ ንምሃብ ይዳለዋ ኣለዋ። እዚ ሕብረት ሪያድን ኣቡዳቢን ነቲ እናገደደ ዝኸይድ ዘሎ ኲናት ሓድሽ ምዕራፍ ከም ዝኸፈቶ ይግለጽ ኣሎ። ሕቡራት ኢማራት ዓረብ፣ እቲ ኩነታት ኣብ ወሳኒ ደረጃ በጺሑ ብምህላዉ፣ ኣብ ታሪኽ ተራእዩ ዘይፈልጥ ስጉምቲ ክትወስድ ትሸባሸብ ኣላ። ኢማራት ኣብ ግዝኣታ ብቢልዮናት ዝቑጸር ንብረት ኢራን ክትዓጽዎ ከም ዝወሰነት ዋል ስትሪት ጆርናል ጸብጺቡ። እዚ ስጉምቲ ቁጠባ ኢራን ንምሕናቕ ዝዓለመ ኮይኑ፣ ዝምድና ክልቲአን ሃገራት ናብ ጽልኢ ቀይርዎ ኣሎ። እዚ ከምዚ ኢሉ እንከሎ፣ ሚኒስትሪ ምክልኻል ስዑዲ ዓረብ ኣብ ማእከል እታ ሃገር ካብ ዝርከባ ከባቢ ኣል ካርጅ ዝተተኮሰ ዓቢ ክሩዝ ሚሳይል ብጸቢብ ከም ዝዓገቶ ኣፍሊጡ። ኣብ ቀጠር ኣብ ዝርከብ ወተሃደራዊ መዓስከር ኣሜሪካ እውን ተመሳሳሊ መጥቃዕቲ ሰብ ኣልቦ ነፈርቲ ተፈቲኑ። ኣብ ከተማ ዶሃ ዝተሰምዐ ተኸታታሊ ፍንጀራ ኣብ ነበርቲ ዓቢ ስንባደ ፈጢሩ ኣሎ።